ኣቦና ነመስግነካ ኣለና። በዚ ደርፊ ድማ ደጊምና ክብሪ ንህብ ኣለና። ንስኻ ኣምላኽና ኢኻ፣ ናይ ዘላለም ኣምላኽና፣ ክሳዕ መወዳእታ ድማ እትመርሓና ኣምላኽ ኢኻ። ኣዚና ድማ ክብሪ ንዓኻ ንህብ ኣለና ኣምላኽና። ጎይታ፣ ሕጂ ድማ ንስኻ ብቓልካ ተዛረበና። ከምቲ ብመንፈስካ ኣብ ማእከልና ዝጸናሕካ፣ ሕጂ እውን ብመንፈስካ እግዚኣብሔር ንስኻ ክትዛረብ፣ ብመንፈስካ ድማ ኣምላኽና ንሕና ክንሰምዕ፣ ንስኻ እግዚኣብሔር ጎይታ ሰራዊት ኣቦ ክትድግፈና ንጸሊ ኣለና። ኣምላኽና፣ ክብሪ ዘበለ፣ ኣምልኾ ዘበለ፣ ናእዳ ዘበለ፣ ምስጋና ዘበለ፣ ንስኻ ኩሉ ክትወስድ ብቑዕ ኢኻ እሞ ናባኻ ነምጽኦ ኣለና። ንስኻ ንበይንኻ ድማ ውሰዶ። እዚ ኩሉ ከም ትገብሮ ንኣምነካ ኢና እሞ፣ ወድኻ ብኢየሱስ ክርስቶስ ስም። ኣሜን። ኣሜን። ከመይ ጸኒሕኩም? ደሓን ዶ ቀኒኹም? ኣምላኽና ዝተመስገነ ይኹን። ኣምላኽና ድማ ንሎሚ ንጎ ዝኸውን ሓይሊ ሂብና፣ ክብሪ ንስሙ። ቤት ኣምላኽ ንምምጻእ እውን ሓይሊ የድሊ እዩ። ሓቀይ? ሓይሊ ክህልወካ ኣሎ ቤት ኣምላኽ ክትመጽእ። ሓይሊ ተዘይብልካ ንቤት ኣምላኽ ዘምጽእ ክእለት እውን የለን። ስለዚ ቤት ኣምላኽ ክንመጽእ ሓይሊ ይህብና። ክብሪ ንዕኡ ይኹን። ከነምልኽ ሓይሊ ይህብና። ኣምላኽ ይመስገን። ሕጂ ድማ ቃሉ ክንሰምዕ ሓይሉ ኣብ ማእከልና ኣሎ። ኣምላኽ ይመስገን። ስለዚ ፊል ክንገብሮ ይግብኣና እዩ። ሎሚ ተሓሰብናያ እዛ ሰንበት እዚኣ፣ እቲ ስሩዕ ወይ ድማ እቲ ሬጉላር ናይ ቃል ኣምላኽ ግዜ ናይዛ ዓመት እዚ ከምዚ መዛዘሚት ዓይነት እያ ኮይና ዘላ። ምኽንያቱ ጽባሕ ሰንበት ክሪስማስ ኢቭ እዩ። ስለዚ ምስቲ ክሪስማስ ዝኸይድ ቃል ኣምላኽ መደብ ክህልወና እዩ ማለት እዩ። ዋላ እቲ ናይ ምሸት ዋላ እቲ ናይ ንጎ ምስኡ ዝተሓሓዝ እዩ ክኸውን። ስለዚ ቴክኒካሊ እዛ ንጎ እዚኣ፣ እዛ ሰንበት እዚኣስ እታ ናይ መወዳእታ ሰንበት ትኸውን ኣላ ማለት እዩ። ብድሕሪኣ ድማ ሓድሽ ዓመት ስለ ዝኾነት። ስለዚ ኣብዚ ዓመት ትጥቕለለሉ ኣብ ዘላ እዋን፣ ትውድኣሉ ኣብ ዝሃለወት እዋን፣ ገለ ክንብል ድማ ኣገዳሲ እዩ ማለት እዩ። ሓቀይ? ምኽንያቱ እቲ ዓመት ከይዳ፣ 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 እተን ሰናብቲ ከይደን፣ ከይደን፣ ከይደን ተወዲኤን ማለት እዩ። ኣብዚ መንፈሳዊ ዓለም ወይ እቲ ምልማድ እዚ ኣሎ ድዩ የለን ኣይፈለጥኩን። ግን ኩሉ ግዜ ዓመት ክውዳእ ከሎ፣ ሓድሽ ዓመት ድማ ክጅመር ከሎ ግን ኩሉ ግዜ እንታይ ኣሎ? እንታይ እዩ ዘሎ? እንታይ ዝበሃል? ውሳኔ ወይ ድማ ፕሮሚስ ወይ ድማ እንታይ እዮም ዝብልዎ እዞም ዓዲ? ሪዞሉሽን ከኣ ኣሎ። ሕጂ እቲ ሪዞሉሽን፣ ሰባት ነናቶም እቲ ክኾንዎ ዝደልዩ፣ ክገብርዎ ዝደልዩ ወይ ድማ በቲ ሓደ ወገን ድማ ከልግስዎ ዝደልዩ ድማ ይገብሩ ማለት እዩ። ዋላ ኣብ ዓዲ ከለና፣ ኣብ ኤርትራ ከለና እውን ከምኡ ዓይነት ልማድ ነይርና፣ ንገብር ነይርና። ብፍላይ ኣብ 2000 ኣብ ሚሌኒየም ኣይርስዖን እየ። ኣብ ከረን ኢና ነይርና፣ ኣብ ፎርቶ። ስለዚ ኣብኡ ዝነበረ ሪዞሉሽን በፍጹም ክርስዓኒ ኣይክእልን እዩ። ናይ ብዙሓት ሚሌኒየም ተባሂሉ ሲ በቃ፣ ካብዛ ዓመት እዚኣ እዚአን እዚአን ክገብር እየ፣ እዚአን እዚአን ደው ከብል እየ ድብል ሰብ ኣዝዩ ብዙሕ እዩ ነይሩ። ሕጂ እቲ ሪዞሉሽን ወይ ድማ እቲ ንኣትዎ ገሊኡ ደው ክብል ዘለዎ ነገር ማለት እዩ፣ ክንገድፎ ዘለና። ሓቀይ? ብፍላይ ኣብቲ ናይ ዓለም ነገር ተደኣ መጺና፣ ሽጋራ ደው ከብል ኣለኒ ትብል ብፍላይ ብብዝሒ ዝነበረት ሪዞሉሽን እያ ማለት እዩ። ከምዚ ደው ከብል ኣለኒ፣ ባእሲ ደው ከብል ኣለኒ፣ ገለ ዝተባእሱኒ ሰባት ክዕረቖም ኣለኒ ዝብል እውን ካልእ ፖዚሽን ኣሎ። በቲ ሓደ ከዓኒ እቲ ክትገብሮ ዘለካ ነገር ከዓ ሪዞሉሽን ትገብር። ናብዚ ዓዲ ምስ መፃና እውን ዳርጋ እቲ ሪዞሉሽን ዳርጋ ብዙሕ እኳ ዝዝረበሉ ዘይኮነ፣ ግን ብሕሹኽሹኽ ግን ትሰምዖ፣ ከምዚኣ ክገብር እየ ድብል። መብዛሕትኡ ምስ ናይ ሄልዚ ፉድን ምስ እንታይ ዝተሓሓዝኒ። በቃ ረኺብኩማ እታ ዝሓሰብኳ። ብፍላይ ምስ ኤክሰርሳይዝ ወይ ድማ ምስ ምጉዳል ሚዛን ዝተሓሓዝ ሪዞሉሽን ኣብዚ ቢግ ነገር፣ ዓቢ ነገር እዩ ማለት እዩ። ብብዝሒ ድማ ይዝረብ። ሕጂ ከይዳ ከይዳ ኣታ ዓመት መወዳእታ ክትመጽእ ከላ ንስኻን ሚዛንካን ደው ክትብል ማለት እዩ። ሽዑ 50 ፓውንድ ክጎድል እየ ዝበለ ሰብሲ እታ ሚዛን ምስ ተመዘንካስ ሚዛንስ እንታይ ኮን ትብለካ ትኸውን? እታ ሚዛንሲ እንታይ ኮን ምስ ተዛረበት፣ እንታይ እያ ትዛረብ እታ ሚዛን? ኖ፣ ኖ፣ 50 ዘይጎደልካስ 50 ኢኻ ወሲኽካ ክኸውን ይኽእል እዩ። ያ፣ እታ ሚዛን ንስኻን ሚዛንካን ፊት ንፊት ምስ ተጋጠምካሲ፣ እታ ሚዛንሲ እንታይ ኮን ትብል ትኸውን? ብጣዕሚ፣ ብጣዕሚ ኣገዳሲ እዩ። ስለዚ እዛ ሚዛን እዚኣ ክትምዘን ብግዲ እዩ። በቃ ዓመት ክትጅመር ኮላ እታ ዝነበረት ከይዳ ከይዳ ኣብታ መወዳእታ ዓመት ግን ኣብ ቅድሚ ሚዛን ደው ኢልካ ሚዛንካ ክትፈልጥ ብግዲ እዩ። ሓደ ኣብቲ ኣብ ህይወትና ክንገብሮ ዘለና ወይ ድማ ክንኣትዎ ዘለና እዚ ሪቪው ዝበሃል እዩ። ሓደ ነገር ጌርካ ጌርካስ at the end of the day ግን ናይቲ ዝገበርካዮ ወይ ናይቲ ዝሓሰብካዮ ወይ ናይቲ ዝጎየኻዮ ሪቪው ክትገብሮ ብጣዕሚ እዩ ጽቡቕ ኣብ ህይወትካ። ምኽንያቱ ከመይ ናበይ ትኸይድ ኣለኻ፣ ናበይ ትኸይድ ኣለኻ፣ ናብ 150 ፓውንድ ዲኻ ትኸይድ ዘለኻ፣ ናብ 80 ዲኻ ተንቆልቁል ዘለኻ፣ ክትፈልጦ ክትክእል ኣለካ። ብኡ መጠን ኢኻ ሽዑ ንስኻ ገለ ኣድጃስትመንት ክትገብሮ ዘለካ እትገብር ማለት እዩ። ሓቂ? ኮንፈረንስ ጌርና ሪቪው ክንገብር ብጣዕሚ ኣገዳሲ እዩ። ጸሎት ጌርና ናይ ሰለስተ መዓልቲ ሪቪው ክንገብሮ ብጣዕሚ ኣገዳሲ እዩ። ዝሰራሕናዮ ስራሕ ሰሪሕና ኣገዳሲ እዩ። ዋላ ኣብቲ ናይ ስጋዊ ህይወት ከማንሲ ሰሪሕና፣ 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 ሰሪሕና እዛ ዓመት እዚኣሲ ሪቪው ክንገብሮ ፋይናንሻል ክሳይና እውን ብጣዕሚ ጽቡቕ እዩ። ብዕዳን ብዕንድንዳን ዲኻ ተታሒዝካ ዘለኻ፣ ዋላስ ገለ ሴቭ ዝገበርካዮ ነገር ኣሎ እዩ ንመጻኢ? ኣብቲ ሪቪው ክትገብሮ፣ ዋላ ኣብቲ ናይ ፋይናንሻል ኣካይዳኻ፣ ኣብ ኩሉ መዳይ ናይ ህይወትካ ሪቪው ክትገብር፣ ኣብ ቅድሚ ሚዛን at the end of the year ክትመጽእ ብጣዕሚ ኣገዳሲ እዩ። ቤተ ክርስቲያንና እግዚኣብሔር ኣብ ልቡ ብዝተቐመጠት እሞ ደሓር ናብ ሽማግለ ኣምጺኡ፣ ነዛ ዓመት እዚኣ፣ እዚኣ ኣላ እታ ሓሳብ፣ እታ ራእይ ኢላ ኮፍ ዝበለት ሓንቲ ተዋህበትና ትምህርቲ ወይ ድማ ተዋህበትና ጥቕሲ ነይራ። ናብኡ ኢና ክንምለስ እምበር ብዛዕባ ምግጃፍን ምቕጣንን ገዲስና ኣይኮነን ናብ ሚዛን ንመጽእ ዘለና። ስለዚ እታ እግዚኣብሔር ነዛ ቤተ ክርስቲያን ወይ ድማ ነዛ ዓመት፣ ዝሓለፈት ዓመት ክትኮነና ዝተዋህበትና ኣብ መወዳእታ ተጠቕሊላ፣ ተጠቕሊላ እንታይ እያ እታ ሓሳብ ተደኣ መጺናሲ፣ ነቲ ተጸዋዕኹምሉ ዕላማ እንታይ? ብቑዓት ክትኮኑ ምዕደኩም ኣለኹ እያ ትብል። ከምቲ ናይ ዳኒ፣ መወጠርኩኹም ነይረ፣ እታ ጥቕሲ ንገሩና፣ ገሊኹም ረሲዖም ክትኮኑ፣ ከምኡ ኸ ነይሩ ድዩ ትብሉ ትኽእልዋ። እዚኣ ኸ ነይራ ዶ ኣይትብሉ እንትኾኑ ተስፋ ይገብር። ስለዚ እምበኣር ዓመትና ምስ ተወደአት ብመንጽር እዛ ጥቕሲ እዚኣ ኣብ ሚዛን ክንመጽእ ግቡእ እዩ። ብሩኻት፣ ኣብታ ሚዛን መጺእናሲ እቲ ዝተሓስበ ወይ ድማ እቲ ዝተኣለመ ወይ ድማ እቲ ከም ዕላመት ወይ ድማ ከም ኦብጀክቲቭ ወይ ድማ ከም ጎል ዝተሓስበ ብቕዓት ኣብቲ ሚዛን መጺኡሲ ተረኺቡ ድዩ ኣይተረኽበን? ብጣዕሚ፣ ብጣዕሚ፣ ብጣዕሚ ፍሉጥ እዩ። ብጣዕሚ ኣገዳሲ እዩ ክንፈልጦ። ኣየሎን ብዘይ ብቕዓት ወይ ድማ ክስታይና ደይብሉ፣ ምዕያር ዝበሃል ኣሎ ብዓድና። ብስቕ ኢልና ክንከይድ ተደኣ ኮይና ግን መኣዝና እውን ክንፈልጥ ኣይንኽእልን። ትዓቢ ዲኻ ዘለኻ ትንእስ? ፕሮግረስ ኢኻ ትገብር ዘለኻ ወላ ሪግረስ ክትፈልጦ ብጣዕሚ ኣገዳሲ እዩ። ደው ምባል ከዓ የለን ኢሎሞ እዮም። ሓቂ ብፕሪንስፕል ኣብ ዘለኹ እየ ደለኹ ምባል፣ ከምኡ ዝበሃል የለን። ወይ ክትውስኽ ኢኻ ወይ ክትጎድል ኢኻ። ምክንያቱ ዓለም ኣብ ሓንቲ ደው ኣይትብልን እያ፣ ንሳ ትኸይድ ኣላ። ህይወት ከዓ ከምኡ እያ። ሕጂ ናብታ ጥቕሲ ጽቡቅ ጌርና እንተ ደኣ ተመሊስና፣ እንተ ደኣ ኣውፂናያ፣ ምናልባት ተሓፀረ ኢላ ብዙሕ ስላይድ። እዚኣ ነገር ኩሉ ግዜ፣ ኦኬ፣ ተረኺብክ ኣለኻ ሕጂ። እዛ ነገር እዚኣ። እታ ጥቕሲ እንታይ እያ ትብል ነይራ? ብሓደ ነንብባ። ደጊም ኣነ እሱር ብጎይታ ነቲ እትጽዋዕኩምሉ ጽዋዓ ብቑዓት ኮንኩም ክትመላለሱ ምዕደኩም ኣለኹ። ብትሕትና ዘበለ፣ ብለውሃት፣ ብህድኣት፣ ንሓድሕድኩም ብፍቕሪ እናተጻወርኩም፣ ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ። ሕጂ ኣብዚኣ እንተ ደኣ መጺና ክትጅምር ኮላ እታ ጥቕሲ ደጊም እያ ትጅምር። ሓቀይ? ደጊም። ምክንያቱ እቲ ቅድሚኡ ክትገብርዎ ዘይትኽእሉስ ተገይሩልኩም እዩ። እቲ ናትኩም ፈጺምኩም ዓቕሚ ዘይብልኩም ክትበጽሕዎ ዘይትኽእሉ፣ ክትገብርዎ ዘይትኽእሉ፣ ክትሃርምዎ ዘይትኽእሉ ኦረዲ ሓደ ዝተገብረ ነገር ኣሎ ብቕድሚት። That's why ደጊም ናትኩም ተራ ግን ዝብለና ዘሎ። እታ ኤፌሶን እንተ ደኣ ርኢናያ ምዕራፍ 1፣ ምዕራፍ 2፣ ምዕራፍ 3 ብምሉእ እንተ ደኣ ጽቡቅ ገይረ ኣጽኒዕናዮ፣ ገለ ዋላ ሃይላይት ክንወስድ እንተ ደኣ ኮይና ክጅምር ከሎ እቲ ብመንፈሳዊ እንታይ በረኸት ዘበለ ኣብ ምንታይ ዝባረኸና ኢሉ? ኣብ ሰማያት ዝባረኸና። ስለዚ እቲ ናትካ ህይወት ወይ ድማ እቲ ናትካ ጆርኒ ወይ ድማ እቲ ጉዕዞ ብሳምባዲ ኣብ ሰማያት ብዝባረኸካ በረኸት ዝተጀመረ ዝተባረኸ ጉዕዞ እዩ። ስለዚ እቲ ኣብዚ ምድሪ እንነብሮ ዘለና ወይ ድማ እቲ ረኺብናዮ ዘለና ኣብ ኣምላኽ ሰላም፣ ኣብ ኣምላኽ ዕረፍቲ፣ ኣብ ኣምላኽ እፎይ ኢልና ቀሲንናዮ ዘለና፣ እዚ ገለ ካብቲ ኣብ ሰማያዊ ስፍራ ዝተባረኽካዮ ምንጪ ናቱ፣ ፍረ ናቱ ወይ ድማ እቲ ጉዕዛዊ ኣብዚ ምድሪ ትነብሮ ዘለኻ ናብራ እዩ። ምክንያቱ ናይዚ ነገር እዚ ሰላምካ ዝኾነ ክርስቶስ ነገር እንታይ ገይርዎ እዩ? ወዲእዎ እዩ። እዚ ኣብ ቀዳማይ ምዕራፍ ንስኡ ከረድኣና ዝፍትን ናትካ ተራ የለን። ወይ ድማ በዛ ምድሪ እዚኣ ትጭነቐሉ ነገር ክህሉ የብሉን። ምክንያቱ ኦረዲ እንታይ ዝኾነ ነገር እዩ? እቲ በረኸት፣ ኣሜን፣ እቲ መንፈሳዊ በረኸት ደበለ ብምሉኡ ጠቕሊሉ ኣብ ሰማይ ንዓኻ እንታይ ኮይንዎ እዩ? ተባሪኹ እዩ፣ ተኣዚዙ እዩ፣ ተኣዊጁ እዩ። ጸኒሑ ከይዱ ከይዱ ኣብቲ ምዕራፍ 2 ገለ ካብቲ ዝተገበረልና ነገር ንስኹም ኢሉ ቀደም ብመን ኢሉ? ብመን ትሽክርከሩ ነርኩም ወይ ትእዘዙ ነርኩም? በቲ ሓለቓ ስልጣናት እንታይ ናይ ኣየር ንሱ እንታይ ይገብረኩም ነይሩ? ድላዩ ገይሩ ዝፃወተልኩም ነይሩ። ከም ድላዩ ዝገብረኩም ነይሩ። ክርስቶስ ግን ናይ ክርስቶስ ነገር ኣምፅኡ ግን እንታይ ገበረ? ብበደልኩምን ብኣበሳኹምን ቀደም ክስታይ ትገበርኩም ንሱ እንታይ ገበረኩም? ህያዋን ገበረኩም። ህያዋን ገበረኩም። ብስጋ ጥራይ፣ ብስጋ ኣይኮነን ህያዋን ዝብል። ኣብቲ መንፈሳዊ ዓለም፣ ኣብቲ መንፈሳዊ ዓለም መታን ቦታ ክህልወኩም፣ እጃም ክህልወኩም እንታይ ሂብኩም? ህይወት ሃበኩም። ኣብኡ ድማ ህያዋን ገበረኩም። ክልተ። ናብቲ ሳልሳይ ምዕራፍ እንተ ደኣ መጺና ድማ ገለ ካብቲ ዝተገበረልና ነገር ኣምጺኡ ኣምጺኡ ኣብ መወዳእትኡ እንታይ ኢሉ? በቲ ናቱ ሓይሊ ኢልዎ፣ በቲ ሰማያዊ ዝኾነ ወይ ድማ ኣምላኻዊ ዝኾነ መንፈሳዊ ዝኾነ ክርስቶሳዊ ዝኾነ ሓይሊ ካብኡ ዝተላዕለሲ ንሱ ካብቲ ንሕና እንታይ ንገብሮ? እንታይ ንገብሮ? እንሓስቦ፣ እንልምኖ እምብዛ ኣዕዚዙ ዝገብር ኣምላኽ ካብ ዘለኣለም ንዘለኣለም ስብሓት ይኹኖ ኢሉ ወዲእዋ እታ ምዕራፍ 3። ካብቲ ንሕና እንሓስቦ፣ ካብቲ ንሕና እንሓስቦ ንሱሲ ፋር ወይ በቃ ኣዝዩ ርሑቕ ብዛዕባና ዝሓስቦ ነገር ጽቡቕ ኣሎ። ንስኻ ብዛዕባ ናይዛ ዓመት እዚኣ ናይ ሓንቲ ዓመት ክትሓስብ ከለኻስ፣ ንሱ ግን ብዛዕባ ምንታይ ይሓስብ? ብዛዕባ ዘለኣለም። ወይ ካብቲ ንስኻ ትሓስቦ ጽቡቕ፣ ካብቲ ንስኻ ትሓስቦ ንነብስኻ ክኾነልካ ክትሓስቦ፣ ካብኡ ኣዝዩ፣ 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 ኣዝዩ ዝነውሐን ዝበለጸን ሰናይን ጽቡቕን ንዓኻ ዝተሓስበ ነገር ኣሎ። ኣነ ዝሓስበልኩም ሓሳብሲ ይብል። ሓሳብ ሰናይን ሓሳብ ጽቡቕን እንታይ ደለዎ? መፈጸምታ ደለዎ ሰናይ፣ መፈጸምታ ደለዎ ጽቡቕ ነገር ይሓስብ። ስለዚ እዚ ሰለስተ ምዕራፍ እዚ፣ እዚ ተገይርልካ እዩ። መንነትካ ኣብ ክርስቶስ እዚ እዩ። መንነትካ ኣብዚ መንፈሳውን ኣብዚ ጉዕዛዊ ዓለምን ናትካ መንነት እዚ እዩ። እቲ መንነትካ እዚ እዩ ዝተገብረልካ ኢሉ። ዓድና ክዛረቡ ከለዉ እንታይ ይብሉ መሲልኩም? ምስ ኣብልዑኻ ገለ በሊዕኻ በሊዕኻ ናበይ ትብል ሕቶ ግን ኣላ ዳሕራይ። ተገይሩልካ ኩሉ ደጊም ናባኻ እያ መልሲ። ናበይ እያ እታ መልሲ? ናባና እያ እታ መልሲ። ኦኬ። እቲ ክንሰምዖ ዝጸናሕና እልል ደብል እዩ። ሓቀይ? እልል ከኣ ክንብል ጸኒሕና፣ ጎይታ ይባርኽኩም። እቲ እልልታ እውን ክንቁጽሮ ኣለና። ብጣዕሚ ሰናይ ነገር እዩ እሱ። ደጊም ግን ዝበሃል ነገር ኣሎ እብለና ኣሎ። ደጊም ዝበሃል ነገር ግን ኣሎ። ሕጂ ግን፣ ሕጂ ግን ናብ ብቕዓት እትመጸሉ ነገር ግን ናትካ ተራ ግን ተሪፉ ኣሎ። ስለዚ እዚ ነገር እዚ እንዳተጸፍጸፈ፣ እንዳተነጥቀ፣ እንዳተነጥቀ፣ እንዳተነጥቀ ዓመት ሙሉእ እንተ ደኣ ተማሂርና፣ ናብታ ሚዛን ንምጻእ። ሕጂ ናይ ግድን ናብታ ሚዛን ክንመጽእ ኣለና። ኣብቲ ረቪው መጺናስ እሞ እቲ ኣምላኽ ንቤተ ክርስቲያን ዝሃባ ክንኮኖ ዘለና ሲ ደሎስ፣ ደሎስ ዋላስ ሓንሳብ ትርር ክብለና ክእል እዩ፣ ግን እቲ ቃል እቲ ሓቂ ግን ክንሰብኮ ክንዛረበሉ ኸዓ ኣለና። ሓቀይ? ምዕራፍ 1 ክንሰብካ ኣለና፣ ምዕራፍ 2 ክንሰብካ ኣለና፣ ምዕራፍ 3 ክንሰብካ ኣለና፣ ምዕራፍ 4 ድማ ክንሰብካ ኣለና። ሓሙሽተ ተኸና፣ ሽዱሽተ ተኸና፣ ናብቲ ናይ ውግእ ገለ መለ በዓል ጀስ እውን ሰቢኽዎ ነይሩ። እሱ እውን ክንሰብኮ ኣለና። ግን at the same time ድማ ደጊም ሓደ ዕላማ ኣሎ። እቲ ኣብ ላዕሊ ዝተዋሃበኩም ነገር ክወሃበኩም ከሎሲ ዕላማ ኣለዎ። እቲ ኣብ ላዕሊ ዝተነገረና ነገር ክንገረልና ከሎሲ ሓደ ኣባና ክፍጸም ዘለዎ፣ ሓደ ንሕና ክንገብሮ ዘለና ዕላማ ኣለዎ። እቲ ጻውዒትሲ ስቕ ኢልካ ኣይኮነን። ቆሎሴ ከምኡ ኢልና ኣሎ። እቲ ተዋሂብኩም ዘሎ ጸጋሲ እንታይ ክትገብሩሉ እዩ ኢልና ኣሎ። መከራ ድማ ክትጸብሩ እንኮላ እዩ ተዋሂቡ ዘሎ። እታ ምዝላል ጽብቕቲ እያ። እታ ሃሌሉያ ምባል ጽብቕቲ እያ። ኣገዳሲ እዩ ንሱ። ፓርት ናይቲ ክንገብሮ ዘለና ነገር እዩ። At the same time ግና ካብኡ ብዘይ ውሕድ ሚዛን ግና ሓደ ዝተጸዋዕካሉ ዕላማ፣ ነቲ ዕላማ እቲ ግን ብቕዓት ኣጥሪኻ ዶ ኣየጥረኻን? ፊት ኮንካ ዶ ዋላስ ኣንፊት ኮንካ? እዞም ሳዋ ዝኸድና ብዛዕባ ፊት ኣንፊት ንፈልጣ ኢና ጽቡቕ ጌርና። ምስ ከድካ ኣብቲ መሰልጠኒ ምስ ከድካሲ፣ ሽዑን ሽዑን ሎሚ ኣቲኻ ንጽብሒቱ ንስኻ ፊት፣ ንስኻ ኣንፊት፣ ንስኻ ኣንፊት ከምኡ ዝበሃል ነገር የለን። ሓቀይ? ከማን ዲ ኣሬ? ከምኡ ድበሃል የለን። ከም እቲ ኣንፊት፣ እቲ ቦርድ፣ ኩሉ ኮምብላ ወሃቦ፣ ኩሉ ሚሊታሪ ወሃቦ፣ ኩሉ ኮንጎ ወሃቦ፣ ኩሉ ንዓሪ ዝገብር። ሓቀይ? ሰካሓት እዮም። ድሕሪ ወርሒ ድዩ ገለ እዩ ድመጾም እቶም ቦርድ፣ እቶም ናይ ዶካትር ግሩፖ ድሕሪ ወርሒ፣ ኣብ ገለ ገለ ድሕሪ ክልተ ወርሒ እዮም ድመጹ። ሽዑ እዮም ቸክ ድገብሩኻ። ሽዑ እዩ ቸክ ዝግበር። እቲ ሕማም ኣለኒ ዝብል፣ ኣይክእልን እየ ዝብል፣ ከምኡ ኢሉ ክዛረብ ጸንሐ። ንሶም መጺኦም እዮም ሽዑ ሓቁ ድዩ ኣይሓቁን ቸክ ድገብርዎ። ሽዑ ኣብኡ ምልላይ ይኸውን፣ ምፍልላይ ይኸውን። እዚ እንታይ እዩ? ፊት እዩ ይበሃል። እዚ ኸ እንታይ እዩ? ኣንፊት ይበሃል። እዚ እንታይ እዩ? ቦርድ ይበሃል። ኣባና ቦርድ የለን ኣብዚ መጽሓፍ ቅዱስ። ቦርድ መን እዩ? እቶም ሓይሊ ኣምላኽ ክሒዶም ንክርስቶስ ክሳዕ መወዳእታ ምቕባል ዝኣበዩ ንሶም እዮም ቦርድ። ንሶም እዮም ቦርድ። ኣብ ናትና ዙር፣ ኣብ ካልእ ዙር ተደኣ ነይሩ ይፈልጥኩን፣ ኣብ ናትና ዙር ግን ሓንቲ ፍልይቲ ዝመጸት ነይራ፣ ሰሚዐ ዶ ይፈልጥ? ሰሚዕኹም ኣትኾንኩ ይፈልጥ። ዙር ኣንፊት። ዙር ኣንፊት ነይራ ኣባና። ዙር ኣንፊት እንታይ እዮም ኢሎሞም? ነዛ ታዕሊም እዚኣ ፊት ኣይኮነን፣ ኣብ ድመት ዘሎ ግን ፊት ክኸውን ይኽእል እዩ። ያ። ከመያ? ምክንያቱ ሸዓ ዋላ ገለ ወሲዱ፣ ገለ ገይሩ ክኸውን ይኽእል፣ እቲ ሪዛልት ላብ ገለ ካልእ መፂኡ ክኸውን ይኽእል፣ ግን ነዛ ዙር ጥራይ ኢኻ ንስኻ ኣንፊት። ኣብ ድመት ዘሎ ግን ፊት ክትከውን ኢኻ ትብል ከዓ ኣላ። ሕጂ ብዛዕባ ሚሊታሪ ነገር ክምህረኩም ኢለ ኣይኮንኩን። ዓመት መጺና ናብዚኣ ብቕዓት ምስ መጻናስ ፊት ዲኻ፣ ኣንፊት ዲኻ፣ ዋላ ዙር ኣንፊት ኢልናስ ንህይወትና ክንፈልጣ ክንግምግማ ግን ብጣዕሚ ኣገዳሲ ነገር እዩ። ዙር ኣንፊት እንተ ደኣ ኾንካ፣ ኣንፊት እንተ ደኣ ኾንካ፣ ኣብ ኣምላኽና ግን ስቲል እንታይ ኣሎ? ተስፋ ኣሎ። ኣሜን። ተስፋ ኣሎ። ኣብ ኣምላኽና ምሕረት ኣሎ። ኣብ ኣምላኽና እንታይ ኣሎ? ካልኣይ ዕድል ኣሎ። መዓስ እያ ትጅምር ንሳ? Right now። ሕጂ ትጅምር ማለት እዩ። ስለዚ ዓመት ሙሉእ መጺና፣ መጺና፣ መጺና ናብቲ ብቕዓት ነገር ክንዛረብ ከለና ብዛዕባ እዚ ነገር እዚ ክንሓስብ ኣብ ቅድሚ ኣምላኽ ድማ ከምቲ ዳዊት ዝበሎ፣ "ወኣምላኽ እንታይ ግበረኒ?" ኢልዎ። ኣብ ቅድሚ ኣምላኽ መጺኡ ሲ፣ "ወኣምላኽ እንታይ ግበረኒ?" ኢልዎ። "መርምረኒ።" እንታይ ግበረኒ? "ፍለጠኒ። መርምረኒ። ደርከ ድሓን እንታይ ዓመፃ እንተ ደኣ ኣሎ ውሽጠይ ድማ ረኣዮ።" ደን ፈውሲ ደሊ ኣለኹ ማለት እዩ። እታ ናይ ኣብ ቆሮንጦስ ዘላ እኮ እታ ናይ ኩላትና ኢሉ። ኣብ መወዳእታ እውን ከምኡ ኢና ክንገብር፣ ሓቂ? ኩላትና ኢሉ ኣብ መንበር ፍርዲ ክርስቶስ ክንገሃድ ኢና እያ ትብል እታ ጥቕሲ። ሓቂ? ኩላትና ኣብ መንበር ፍርዲ ክርስቶስ እንታይ ክንገብር ኢና? ክንገሃድ ኢና። እንታይ ማለት እዩ? ኤክስፖዝ ክንከውን ኢና ማለት እዩ። በቃ ንሓብኦ ነገር ዘየለ ወይ ድማ ንሽፍኖ ነገር ዘየለሲ ከም ሓደ ሰብ ከምቲ ኣዳም ተፈጥሮ ማለት እዩ። ምንም፣ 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 ምንም ክዳን ዝበሃል ዘይብሉ፣ ድሓር ሓጢኣት ምስ ዝገበረ ክሸፋፈን ዝሓሰበ ዘይኮነሲ፣ ኣብ ቅድሚ መንበር ክርስቶስ ምስ መጻና ኩላትና ጋህዲኡ ክኸውን ኩሉ ነገር ማለት እዩ። እዚ ነቶም ደይኣመንቲ ኣይምልከትን እዩ። ሓቂ? ንዖም ኣይምልከትን እዩ እዚ። ንዖም ኣይምልከትን። ንሶም ድሮ እንተኮይንዎም እዩ ብለና ቃል ኣምላኽ። ድሮ ተፈሪድዎም እዩ። ኤክስክሉድድ ቦርድ እዮም ንሶም። ኤክስክሉድድ ንሶም። ንኣመንቲ ንዓና እዩ። ብዛዕባ ኣብቲ መንበር ፍርዲ ብዛዕባ ድሕነትን ዘይድሕነትን ኣይኮነን። ሓቂ? ብዛዕባ ድሕነት ኣይኮነን። ዋላ እዚ እውን እንተ ደኣ ርኢናዮ፣ እቲ ኣብ ላዕሊ ዘሎ፣ እቲ ኣብ ላዕሊ ረኺብናዮ ዘለና ሰለስተ ደምፀናዮ ነገራት፣ እሱ ገለ ካብቲ ፍረ ናይ ምድሓና እዩ። ምስ ምድሓንና ዝኸይድ ነገር እዩ። እዚ ደጊም ተባሂሉ ዘሎ ግን ንድሕነትና ዝትንክፎ ነገር ኣይኮነን። For your information። ሓቂ? ብዛዕባ ድሕነት ኣይኮናን። ሓደ ነይሮም ኣብ ዓዲ ኣቦ ከምኡ ዝብሉ ዝነበሩ፣ ቅድሚ ሕጂ ዛሪበያ ክኸውን እየ። ክርስቶስ እኮ ምንም ኣይሓተካን እዩ። ዝሓተካ ነገር የለን። ሓንቲ ይሓትት እዮም ዝብሉ። እንታይ ገበርካ? ኣበይ ነበርካ? እዚአን እንተ ንሕቶ። በቃ እዚኣ እታ ሕቶ፣ ካልእ ሕቶ የለን። ምናልባት ፈቲኖማ ግዲ ኮይኖም ምስኡ ኮይኖም ኣይፈለጥኩን፣ ግን እቲ ሓሳብ ግን ትኽክለኝነት ወይ ድማ ቅንዕና ናይታ ክስያ ይኹን ክንዛረብ ዘለኹ፣ ግን ኣብ ክርስቶስ መጺኻሲ ሪቪው ኣሎ እዮም ዝብሉ ዘለዉ። በቃ እቲ መልእኽቲ ክንሪኦ ከለና ኣብ መንበር ክርስቶስ መጺና ግን ኩላትና ክንታይ ገብር ኢና? ክንገሃድ ኢና። በቃ ስለዚ ምናልባት ሽዕኡ ፓስተር ጦቕ ነብለካ ዘለና ክንገሃድ ኢና። Just kidding። ግን እንታይ ክብል ደልየ ዘለኹ መስሊኩም? ዋላ ኣብቲ መወዳእታ እውን ሲ ብዛዕባ እቲ ኣኽሊል ክዝረብ ከሎ፣ ብዛዕባ ሽልማት ክዝረብ ከሎ፣ ብዛዕባ ነቲ ዝስዕር ኢሉ እተን ኣብ መጽሓፍ ኣብ ራእይ ተጻሒፈን ዘለዋ ብዛዕባ ኣኽሊላት ክመጽእ እንከሎ፣ ኮኾብ ካብ ኮኾብ ከማን ይበልጽ ከም ዝበሎ ሃዋርያ ጳውሎስ ናብኡ ክመጽእ ከሎ ግን ኣብ መንበር ፍርዲ ኩላትና ደው ክንብል ኢና፣ ክንገሃድ ድማ ኢና። ስለዚ ብመንጽር እዚ ብቕዓት እንተ ደኣ መጺና፣ እታ ብቕዓት ትብል ገለ ካብቲ ንብቕዓትና ደኣ እሞ ንብቕዓትና እዚ ቸክ መግበሪ ወይ ድማ ብምንታይ ኢና ክንዕቅኖ? ብቕዓትሲ ብምንታይ ክዕቀን? ሚዛን ጎዲልና ኣይጎዲልናሲ ሚዛን ዓቀነትና። ብቕዓትና ብምንታይ ኢና ንፈልጦ? ካብታ ጥቕሲ፣ እታ ጥቕሲ እንታይ እያ ትብል መስልኩም? እዚአን ካብታ ጥቕሲ ዝወጻ እየን። ደጊም ኣነ እሱር ብጎይታ ነቲ ትጸዋዕኩምሉ ብቑዓት ኮንኩም ክትመላለሱ ምዕደኩም ኣለኹ ምስ በለ፣ ብትሕትና ዘበለ፣ ብለውሃት ዘበለ፣ ብህድኣት ዘበለ፣ ንሓድሕድካ ብፍቕሪ ምጽውዋር ዘበለ፣ ነቲ ሕብረት መንፈስ ብማእሰር ሰላም ጌርካ ምሕላው ዘበለ፣ ምግዳል ዘበለ፣ ነዚ ሕብረት እዚ ምሕላው፣ እዚ ሓደ ካብቲ ንብቕዓትካ ቸክ መግበሪ እትገብረሉ ሚዛን እዩ ማለት እዩ። ስለዚ መምዘኒ ብቕዓትሲ በዚ ብውሕዱ ገለ ካብተን ብመሰረት እዛ ጥቕሲ እዚኣ ማለት እዩ። ስለዚ ኣብዚኣ ምስ ተመዘንካሲ፣ ብትሕትና ምስ ተመዘንካ፣ ብለውሃት ምስ ተመዘንካ፣ ብህድኣት ምስ ተመዘንካ፣ ኣብ ንሓድሕድካ ዘለካ ፍቕሪ ምስ ተመዘንካ፣ ብምጽውዋር ምስ ተመዘንካ፣ ሕብረት መንፈስ ብማእሰር ሰላም ምሕላውን ምግዳልን ምስ ተመዘንካስ፣ እታ ሚዛንስ ከመይ ኮን ኮይና ትኸውን ናይዛ ዓመት እዚኣ ሚዛንና ኢልና ኣብዚ ኢና እምበኣረይ ክንሓስቦ ዘለና ማለት እዩ፣ ክንምርምሮ ዘለና። ሓንሳእ ሓንሳእ ፈታኒ ኩነታት ኣሎ። ዓቕልኻ ምጽዋርካ ደስእን። ሓቀይ? ብጣዕሚ ዘሕርቐካ ነገር እውን ኣሎ። ኣብ ቤት ኣምላኽ ስለ ዘለና፣ ሕጂ ደሞ ኩላትና ናይ መላእኽቲ ናብራ ንነብር ኣለና ኮይና። ምኽንያቱ እቲ ዝወደቐ ድንኳን ሒዝና ክሳዕ ዘለና፣ ምልክት ናይ ውድቀቱ ወይ ድማ ምልክት ናይቲ ኮራፕትድ ምዃኑ ቦጮቕ ክብል ናይ ግድን እዩ። ሓወይ ቦጮቕ ኣብ ዝበለሉ እዋን ሳነኸ ናተይ ሪስፖንስ እንታይ ነይሩ? እዚ ንብቕዓተይ ወሳኒ እዩ። ሕብረት ኣሕዋት ኣብ ምሕላው፣ ኣሕዋትካ ንምሕላው። ሓንሳብ ሓንሳብ እንኸዶ ነገር ብጣዕሚ እታ ናትና ጥራይ በቃ ክትኮን ኢልና ምስ ሓሰብናያ ወይ ኣይንሓስቦን ኣይነቋፅሮን ከማን ሕብረትና ዋላ ኣገልገልትና ናብኡ ምስ መፀት እዛ ዓመት እዚኣሲ ኢልና ክንሓስብ ይግባኣና እዩ። ካብ ብቕዓትና ዘጉደለና ነገር እንታይ ኮን ህሉ ኮን ኣብዚ ዓመት እዚ? ድኾን ሓንቲ መዓልቲ ኢልና ዲና ንሓስብ ዋላስ ብርግጽ ኣብ ቅድሚ ኣምላኽ ክንንስሓሉ፣ ክንምለሰሉ፣ ክንእርመሉ ዘለና ነገር ኣሎ እዩ። ንመንጽር ብቕዓት እምበኣር እዚ እዩ። እዚ መብዛሕትኡ እንተ ደኣ ርኢናዮ ምስ ፍረ መንፈስ ቅዱስ ዝተሓሓዝ ነገር እዩ። ሓቀይ? ፍረ መንፈስ ቅዱስ እዩ። ምናልባት እቲ ኣብ ላዕሊ ዝረኣናያ ውህበት እዩ። ንዕኡ ክንረኽቦ ዝሰዋእናዮ መስዋእቲ ዋላ ሓንቲ የለን። ንዕኡ ረኺብና ግን ናብቲ ንሕና ክንገብሮ ዝግብኣና ነገር ግን ከመይ ኣለና ኢልና ክንመዝንን ክንፍትሽን ግን ብጣዕሚ ብጣዕሚ ኣገዳሲ እዩ። ሓደ ግዜ እንታይ ገይሩ ጎይታሲ ኣብ ሉቃስ 7:43 ኣለና። ነታ ኣብ ሓጢኣት ትነብር ነበረት ሰበይቲ ኣያ መፅያ፣ ሓቀይ? መፅያ ኣብቲ እንዳ ስምዖን ጎይታ ከሎ ቁዲ ቅብኢ ገራ ገለ ገራ ኩሉ ነገር ምስ ገበረት እዚኣሲ ሓጢኣተኛ እያ ነው። ሕጂ ነቢይ እንተ ደኣ ኮይኑስ በቃ ክፈልጣ እዩ፣ ረኸብኩኺ ክብላ እዩ ኢሎም እዮም ሓሲቦም። ከመይ እዮም ሓሲቦም በቃ። ድሓር ጎይታ ኢልዎም፣ ስምዖን ሓንቲ ሕቶ ክሓተካ ኢሉ ሓቲትዎ። ሓደ ሰብሲ ሰብ ዕዳ ነይርሞስ ነዞም ሰብ ዕድኡሲ ንኹሎም እንታይ ገይርሎም? ንኹሎም እንታይ ገይርሎም? ገዲፍሎም። ገዲፈልኩም ኣለኹ ኢልዎም። በዓል 50 ነይሩ፣ በዓል 50 ፓውንድ ነይሩ ማለት እዩ። በዓል 500 ከዓ ነይሩ። ካብዚኦም ሲ መን እዩ ብዙሕ ዘፍቅር? ካብዞም ክልተ መን እዩ ብዙሕ ዘፍቅር ኢሉ? መን እዩ? እቲ ብዙሕ ዝሓድገሉ እዩ፣ ዝተሓድገሉ ንሱ ብዙሕ የፍቅር። ናይ ግድን እዩ እምበር፣ እዚ ሲ ሓቀይ ዋላ መንፈሳዊ ነገር ከማን ምርዳእ ኣድልዮን እዩ። ዋላ ኣብዛ ምድሪ እዚኣ እንተ ደኣ መፂና ሲ፣ in case ኣምላኽ ዓድና ይግበሮ ኣይግበሮ ይግበሮ ኢልና ክንዛረብ፣ ሓንቲ ይግበሮ ክብለኩም። ኣዋጅ ወፂኣ ሎማዓንቲ ሲ ባይደን ሲ ዒዳ ዘበለ ኩሉ ተሓዲልኩም ኣሎ ተዝብል ሲ መን እዩ ቀንዲ ዝሕጎስ? መን እዩ ሕጎስ? ኩሉ ሰብ። ያ ብፍላይ ዘን ነቅነ ገዛ ገዚእኹም ዘለኹም 300,000 ትወዱ። God bless America ገለ ንጎ ንጎ ንጎን ምሸትን በቃ ኣምላኽ ኣሜሪካ ይባረኽ፣ God bless America ንበልና ኢና። ሓቂ እዞም 500 ኣብ ክሬዲት ካርድና ዘለና ድማ ክላእ ዝያዳ መቸም ትሕጎስ እንዲኻ ቁሩብ ዋላ ገለ ኹን ግን ምስ 300 ኣረኣእያኻ ግን ኣይተገደፈልካን ዳርጋ። ስለዚ መን እዩ ብዙሕ ድሕጎስ? እቲ ብዙሕ ዝተሓድገሉ ብዙሕ እንታይ ይገብር? የፍቅር። ስለዚ ብኻልእ ኣዘራርባ እንተ ደኣ ገምጢልናዮ እቲ ኣብ ላዕሊ ዝተገበረሉ ነገር the more እግዚኣብሔር ናይ ስራሕ ኣምላኽ ዝረኣኻ more ኢኻ ትእወድ። ብመጠን እቲ ስራሕ ኣምላኽ ዝረኣኻዮ፣ ብመጠን እቲ ኢድ ኣምላኽ ዝረኣኻዮ፣ ብመጠን እቲ ናይ እግዚኣብሔር ተኣምራት ዝረኣኻዮ፣ ብኡ መጠን ድማ ዕዳ ኣለካ። ናይ ፍቕሪ ዕዳ ኣለካ። ከምኡ እዩ ዝብለና ዘሎ። ብዙሕ ስለ ዝተሓድገለይ ብዙሕ ድማ የፍቅር። ስለዚ እዚ ሕጂ ምስ ምንታይ ተሓዝኒ ይመስልኩም? ምስቲ ኣብዛ ምድሪ እዚኣ ዓንቶ መዘምራን ዝብሉና ነይሮም። ነቲ ዝርኢ እንታይ ገይረዮ? ብዓይነይ ርእየዮ። ሓቀይ? ብዓይነይ ዝርእዮ ርእየዮ። ሕጂ ብዛዕባ ዳዊት እውን ከምኡ ኢሉ ኣሎ። ሓቀይ? ኣብ 34 መዝሙር እግዚኣብሔር እንታይ ምዃኑ እዩ ኢሉ? ሰናይን ምዃኑ ንዑ እንታይ ግበሩ? ረኣዩን ጠዓሙን። ሕጂ መጺና ርኢና፣ ርኢናዮ። ሕጂ ግን ኢሉ ኢዮብ፣ ሕጂ ግን ቀደም በዚ እየ ዝሰምዖ ነይረ፣ ሕጂ ግን መን እያ ሪኣትካ? ዓይነይ እያ ሪኣቶ። ሕጂ ግን ንስኻ እንታይ ምዃንካ? ኣሜን። ሕጂ ርኢናዮ ኢና። እቲ ምሕረት ኣምላኽ፣ ፍቕሪ ኣምላኽ፣ እቲ ኣብ ላዕሊ ዝተዘርበልና፣ እቲ ዝተባረኽናዮ፣ ኣብ ሰማያት ዝተባረኽናዮ፣ ነጸብራቕ ናይቲ ኣብ ሰማያት ዝተባረኽናዮ፣ ኣብዚ ምድሪ እዚ ንነብሮ ዘለና በረኸት ርኢናዮ ጥራይ ዘይኮናስ፣ ጥዒምናዮ ድማ ኢና። ሕጂ ርኢኹም፣ ርኢና፣ ርኢና፣ ብዙሕ ርኢና፣ ብዙሕ ተኣምራት ርኢና፣ ብዙሕ ናይ እግዚኣብሔር ሳህል ርኢና፣ ብዙሕ ምሕረት ርኢና፣ ብዙሕ ፍቕሪ ርኢና፣ ብዙሕ፣ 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 ብዙሕ። ደጊም ትበሃል ነገር ግን ኣላ። ብመጠን እቲ ዝረኣኻዮ፣ ብመጠን ናብ ብቕዓት ዝወስድ መገዲ ክትከይድ ግን ኣምላኽ ይሓተካ። ብኸምኡ ዝረኸብካዮ ምሕረት፣ ብኸምኡ ዝረኸብካዮ ናይ እግዚኣብሔር ሓይሊ፣ ብኸምኡ ዝረኸብካዮ ናይ እግዚኣብሔር ተኣምራት ኣብ ናብራኻ፣ ኣብ መዓልታዊ ህይወትካ፣ ኣብ ምእታውካ፣ ኣብ ምውጻእካ፣ ኣብ ምድቃስካ፣ ኣብ ምትንሳእካ፣ ኣብ ደቅኻ፣ ኣብ ስራሕኻ፣ ኣብ ምዝዋርካ፣ ኣብ ኩሉ ነገርካ እትሪኦ ዘለኻ ናይ እግዚኣብሔር ዘገርም ምሕረት ኣምላኽ ዝጠዓምካዮ፣ ዝተመኮርካዮ፣ እንጆይ ክትገብሮ ዘለካ ነገር እዩ። ኩሉ ግዜ ንኣምላኽ ክብሪ ክትቦ ዘለካ ነገር እዩ። ኩሉ ግዜ ንኣምላኽ ስብሓት ክትቦ ዘለካ ነገር እዩ። At the same time ግና እሱ ጥራይ ኣኻሊ ኣይኮነን። ደጊም ትበሃል ነገር ግን ኣላ። ናብቲ እተጸዋዕካሉ ዕላማ ዝደፍኡኻ እዮም ንሳቶም። እቶም ክትሪኦም ዝጸናሕኻ በረኸታት፣ እቶም ክትሪኦም ዝጸናሕኻ፣ እቶም ክትጥዕሞም ዝጸናሕኻ፣ ኩሎም ናይ እግዚኣብሔር በረኸትሲ ናብቲ እተጸዋዕካሉ ዕላማ ናብኡ ብቕዓት ምግባር ዝደፍኡ ሓይልታት እዮም፣ መኽሊታት እዮም። ክትሰርሓሎም ዘለካ፣ ክትነብረሎም ዘለካ፣ ክትገብሮም ዘለካ፣ ክትሕልዎም ዘለካ፣ ገሊኦም ክትጋደሎም ዘለካ፣ ነዚ ገድሊ እዚ፣ ነዚ ሓይሊ እዚ፣ ነዚ ሕብረት እዚ ንምሕላው፣ ነዚ ፍቕሪ እዚ፣ ነዚ ህድኣት እዚ፣ ነዚ ትሕትና እዚ፣ ነዚ ኩሉ እዚ ንምግባር ኮንፎርሜሽን ወይ ድማ ከለላ ዝኾኑኻ ናይ እግዚኣብሔር በረኸታት እዮም፣ ናይ እግዚኣብሔር ጸጋታት እዮም። እንተ ደኣ ከምኡ ደይ ጌርና ግን፣ ሓንቲ ክጸርፉ ከለዉ ኣብ ዓድና ዝጸርፉዋ ኣላ፣ ደሓን ተተዛረብናያ። በሊዐ ኣሉ፣ በሊዑ ኣሉ ድዩ ዝበሃል ኣሎ። በሊዑ ኣሉ፣ በሊዑ በሊዑ ግን ዕባራ ኩሉ ግዜ እንተ ደኣ ኮይኑ፣ ኣብ ዓድና እዩ እምበር ኣብዚ ብዙሕ ኤክሰርሳይዝ ገብር ኣሎ ወይ ዳየት ገብር ኣሎ ወይ ሄልዚ ፉድ በልዕ ኣሎ። ክንከውን ግን ፍቓድ ኣምላኽ ኣይኮነን። ብመጠን እቲ ዝረኸብናዮ ናይ እግዚኣብሔር ጸጋ፣ ብመጠን እቲ ዝተባረኽናዮ፣ ብመጠን እቲ ዝረኣናዮ፣ ብመጠን እቲ ዝጠዓምናዮ፣ ብኡ መጠን ድማ ብዙሕ ዝተገብረሉ፣ ብዙሕ ዝተሓድገሉ፣ ብዙሕ ድማ እንታይ ይገብር? የፍቅር። ሓንቲ ዝገረመትኒ፣ ኩሉ ግዜ፣ ንዓይ ኣይኮነትን ብምግራም ጀሚራ፣ ግን ብክርስቶስ እያ ጀሚራ። ብክርስቶስ ምግራም ዝጀመረት ናይዚ ሰብኣይ ኩሉ ግዜ ንስበኸላ ንሰምዓ ብጣዕሚ ተገርም ኣላ። ብጣዕሚ ክርስቶስ ከይተረፈ እዩ ተገሪሙ። እዚ ሰብኣይ እዚ ብጣዕሚ እዩ ዘገርም። ምክንያቱ እታ ኩሉ ግዜ ንዛረባ እታ ሓንቲ ቃል፣ ሓንቲ ቃል ጥራይ ተዛረብ እትብል ንጥቀመላ፣ ንሕና ከማን ንኣምላኽና ንጽሊ ንጥቀመላ ሲ ካብዚ ሰብኣይ እዚ ዝወጸት ቃል እያ። ሓንቲ ቃል ጥራይ እንታይ ይበል? ተዛረብ ዝበለ ሰብኣይ ንክርስቶስ ብጣዕሚ እዩ ኣገሪሞ። ብጣዕሚ እዩ ዘገርም ሰብኣይ እዚ። ምክንያቱ እንታይ ዝብል ዘሎ? ኣነሲ ብዓመይሲ ስልጣንሲ ጥዒመያ እየ፣ ፈልጣ እየ ስልጣን። ስልጣን ዝፈልጣ እየ፣ ኣነ ሓለቓ 100 እየ። ስለዚ ኣስተማቒረያ እየ። ነቲ ግደፎሞ፣ ታራ እሞ ግደፍዎ። ነዚ ኣስራ ኣለቃ ዝበሃል፣ ኣምሳ ኣለቃ ዝበሃል፣ ወይ ድማ ብናትና ኣጸዋውዓ ድማ ኮርፖራል ኣሎ፣ ሓቂ? ምክትል ኮርፖራል ኣሎ። ምናልባት ኣብቲ ሚሊታሪ ሰርጀን እንዳበልካ ኢኻ ትኸይድ፣ ሓቀይ? ተለንተ ነቲ ኺድ ምስ በልኮ ይኸይድ፣ ነቲ ምጻእ ምስ በልኮ ድማ ይመጽእ፣ እቲ ግበር ምስ በልኮ ይገብር፣ ኣይትግበር ምስ በልኮ ድማ ኣይገብርን። ሚሊታሪ ከምኡ እዩ፣ ግበር ኣይትግበር እዩ፣ do it, don't do it። እሳ እታ ናይ ብሓቂ ወታደር ተብለካ። ግበር ተባሂልካ ትገብር፣ ዋላ ዘይገበርካዮ ኮንካ ትቐጻዕ። ሓንሳ ሓንሳእ ብጌጋ ዋላ ተቐጺዕካ ኣንፋሕኹት ኢልካ ተንፋሕኹ። ክትሓትት ኣይፍቀደካን እዩ። መቕጻዕትኻ ምስ ወዳእካ ኢኻ ትሓትት። ኣፈፉ ምስ በለካ ትሓቶ በሎ ብጌጋ። እፈልጦ እየ፣ እዚ ስልጣን እዚ ሲ ጥዒመዮ እየ፣ እገብሮ እየ። ንስኻ ድማ ከምኡ ኢኻ ኢሉ። ኣብቲ መንፈሳዊ ዓለም ከምኡ ግዝኣት ኣለካ ኢልዎ። ንዓ ትብሎ ይኸይድ፣ ምጻእ ትብሎ ይመጽእ፣ ሕማም ተነቐል ትብሎ ይንቀል። እዚ ስልጣን እዚ ኣለካ ኢልዎ። ዋው ኢሉ የሱስ ክርስቶስ። ኣብ እስራኤል ከምዚኣ እምነት ኣይረኣኹን። ኣብ እስራኤል ከምዚኣ ኣይረኣኹን። ናይዚ ፍሉይ እዩ ኢልዎ። በቃ እዚ ሰብኣይ እዚ ግን ብጣዕሚ ዝገርመኒ ነገር ኣብቲ ባክግራውንድ ቸክ ብሉ፣ እቲ ባክግራውንድ ናቱ ቸክ ተደኣ ጌርናያ ግን ሲ ኦኬ፣ በዛ ዓባይ ቃል በዚኣ ኢና ንፈልጦ፣ ኩላትና በዚኣ ኢና ንፈልጦ። ኣብቲ ናቱ ባክግራውንድ ቸክ ተደኣ ጌርናያ ግን ሲ ሓደ ዘገርም ነገር ግን ኣለዎ ኣብቲ ህይወቱ። መጀመርያ ንየሱስ ክርስቶስ ጸዊዕዎ። ብሰባት እዩ ልኢኽዎ፣ ሓቂ ልኢኹ እዩ ጸዊዕዎ። ሕጂ ግርም ይብለካ። ዋ ፈውሲ ዝደሊ ሲ መጺኡ ድልምን፣ ጎይታ እውን ከምኡ እዩ ዝብል፣ ሓቂ ዝኳኳየ ይኽፈተሉ። ትመጽእ ንዑ ንሓድሕድና እንታይ ንግበር እዩ ዝብል ኢሳያስ፣ ንማጎት እዩ ዝብል፣ ሓቂ ክትረትዕ ሲ ባዕልኻ እንታይ ግበር ተዛረብ እዩ ዝብል ቃል ኣምላኽ። እዚ ሰብ እዚ ግን ፍሉይ ንክርስቶስ ንዓ ፈውሱ ደልዩ ሲ ንዓ ምጻእ ናብ ቤተይ። ኖ ኖ ኖ፣ ኣብኡ ከሎ እምበር ኣብኡ ከሎ ኢሉ ሰባት ኢሉ ይእኽሉ። ሕጂ ልክዕ ከምዚ ሰብ እዚ ኣሎ ሓደ ሓለቓ ሰራዊት ናይ ሲርያ ዝነበረ፣ ሓቂ እንታይ ገይሩ ንእማን እታ ንእሽተይ ቆልዓ ተማሪኻ ዝኸደት እስራኤላዊት እያ መስኪራትሉ ብዛዕባ እቲ ናይ ኣምላኽ ሰብ። ንስኻስ ናብቲ ናይ ኣምላኽ ሰብ ተትኸይድ ተማሪኻ ኸይዳ። ዘገርም እኳ እዩ። ተማሪኹ ዝኸደስ ናብ ኣምላኽ ሰብ ማርኽ። ብጣዕሚ ዘገርም ናይታ ቆልዓ እቲኣ። ደሓር እንታይ ገይሩ ንሱ? ናብቲ ንጉስ እስራኤል ሰዲዱ፣ ንጉስ እስራኤል ኣነ ዶ ከምዚ ኢሉ። ኤኒወይ ደሓር ግን ሰርገላታቱ ገይሩ ንእማን ካብ ሶርያ እዩ መጺዎ። ተጓዒዙ፣ ክንደይ ጉዕዞ ተጓዒዙ እዩ ፈውሲ ደልዩ መጺኡ። ናይዚ ሰብኣይ ግን ከምኡ ኣይኮነን። ዋ ናይ እንዳ መን ዕቡይ ይደብለካ፣ ሓቂ ክጅምር ከሎሲ ብትዕቢት ተጀሚሩ፣ ሓቂ ኣይኮነን። ኣብቲ ጥቕሲ እንተ ደኣ ርኢናዮ፣ ራእይዎ፣ እቶም ዓበይቲ ሰባት ልኢኹ፣ ምክንያቱ ክልእኽ ይኽእል እዩ። ዓበይቲ ሰባት ልኢኹ፣ ንሳቶም በቶም ዓበይቲ ሰባት ገይሩ እዩ ድልእኽ ዘሎ ወይ ድማ ድልምን ዘሎ። ንሳቶም ዝሃብዎ ምስክርነት ናይ ሰብኣይ ዝረኣይዎ ብጣዕሚ ዘገርም። እዚ ሰብ እዚ ኢልዎ ንህዝብና ይፈቱ ኢልዎ። ህዝቢ ይፈቱ። ነዚ ህዝብናስ ይፈትዎ። ሰባት ንኣምላኽ ከምልኹ፣ ሰባት ሓቢሮም ተኣኪቦም ናብ ኣምላኽ ክጽልዩ ድማ እንታይ ይገብር ኢልዎ? ቤት ጸሎት ድማ ይሰርሕ። ሰባት ናብ ሕብረት የምጽኦም። ሰባት ሓቢሮም ናብ ምጽላይ፣ ሰባት ሓቢሮም ገጽ ኣምላኽ ኣብ ምልማን፣ ሲናጎግ ድማ እንታይ ይገብር? ይሰርሓልና ኢሎም። ስለዚ እዚ ፈውሲ እዚ ክረክብ እንታይ እዩ? ብቑዕ እዩ። ብቕዓት ኣለዎ ነዚ ፈውሲ እዚ ክረክብ ኢሎም እዮም እዞም ሰባት፣ እዞም ዓበይቲ እንታይ ገይሮምሉ? መስኪሮምሉ። ከምዚ ዓይነት ምስክርነት ኣለና ዶ ኣሕዋተይ? እቲ ኣብ ላዕሊ ተዋህብናዮ ሚዛን ብመንጽር እዚ ዓመት እዚ ክንርኢ ከለና ዶ ዋላስ ብምጽላእ ኢና ንፍለጥ? ህዝቢ ብምጽላእ፣ ሰባት ብምጽላእ፣ ብሽም የሱስ ካባና ይርሕቆ በዚ ንፈት እዚ ኢሎም ኣጽኒዖም ለምንዎ። የሱስ ከኣ ምሳታቶም ከደ። ምስ ቀረበ ግና፣ ናብ ቤቱ ምስ ቀረበ ግን ሰብኣይ ግደፍ። እዚኣ እታ ንዓይ ኮይና ዝተረደአትኒ ቀንዲ ናብ ክርስቶስ ዘይምምጽኡ እንታይ ይመስልኩም? ኣነ ኣብ ቤተይ ክትኣቱ ንስኻ ብቑዕ ኣይኮንኩን። ህይወተይ ድማ ከም ብቕዕቲ እንታይ ኣይገብራን እየ? ኣይሪኣን እየ። ከመይ ዝበለ ትሕትና፣ ከመይ ዝበለ ትሕትና እዩ። ስለዚ ንስኻ ሓንቲ ቃል ጥራይ ተዛረብ። ክብሪ ኣምላኽ። ንስኻ ሓንቲ ቃል ተዛረብ። ኣነ ብቕዓት የብለይን ኢሎም። ጎይታ ግን ብሩኽ እዩ። ልክዕ እሞ ካብቲ ካልእ ዝገረመኒ፣ ግና ሓንቲ ቃል ተዛረብ እሞ መን ክሓዊ እዩ? ወደይ ክሓዊ እዩ። ወዱ ድዩ? ወዱ ድዩ? ኣይኮነን። እንታይ ደኣ እዩ? ባርያ እዩ። ነቲ ባርያ እዩ ወደይ ዝብሎ ዘሎ። ፍቕሪ፣ ብጣዕሚ ዘገርም ፍቕሪ። ፍቕሪ ኣብቶም ህዝቢ ጥራይ ኣይኮነን። ፍቕሪ ነቲ ዘስርሖ ዘሎ ባርያ ድማ ናተይ ወደይ። ኣሜዚንግ ዝኾነ ፍቕሪ ድማ ንርእየሉ። እቲ ብቑዕ ዝኾነ ጎይታ ድማ ምልክት ናይቲ ብቕዓቱ ነዚ ሰብ እዚ እንታይ ክገብረሉ ከሎ ንርኢ። በታ ከምኡ ዝበለላ ግዜስ ኦረዲ እቲ ቆልዓ እንታይ ኮይኑ? ሓውዩ፣ ተፈዊሱ። ክብሪ ንኣምላኽና ይኹን። እዚ ብቕዓት እዚ ናይቲ ኣያና ዝኾነ የሱስ እንተ ደኣ ኣንቢብናዮ፣ ዮሃንስ እንታይ ገይሩ? ኣነ ድማ ኢሉ ነቲ መጽሓፍ ዝግንጽሎ ወይ ዝርእዮ ብቑዕ ኮይኑ ስለ ዘይተረኸበስ እንታይ ክገብር ጀሚረ ኢሉ ክበኪ ጀሚረ፣ በኸኹ ይብል እሞ፣ ካብቶም ሽማግለታት ድማ ሓደ ኣይትብከ፣ እንሆ እቲ ካብ ነገድ ይሁዳ ዝኾነ ኣንበሳ እቲ ሱር ዳዊት ነቲ መጽሓፍ ክግንጽሎ ነቲ ማሕተም እውን ክፈትሖ ስዒሩ ኣሎ እሞ በለኒ። ንሳቶም ከኣ ተሓሪድካ ብደምካ ካብ ብዘሎ ዓሌታት፣ ቋንቋታት፣ ህዝቢ፣ ኣህዛብ ንኣምላኽ ዝኾኑ ሰባት ዓዲግካ ምስ በለ፣ ነቶም ሰባት ድማ ንኣምላኽና ዝኾኑ መንግስትን ካህናትን ገበርካዮም፣ ኣብ ምድሪ ድማ ክነግሱ እዮም። ንስኻ ነቲ መጽሓፍ ክትወስዶ ነቲ ማሕተም ክትፈትሖ ብቑዕ ኢኻ እናበሉ ሓድሽ መዝሙር ዘመሩ። ዓው ዝበለ ድምፂ ኸኣ እቲ እተሓርደ ገንሸል ንሱ ስልጣንን ጥበብን ሓይልን ግርማን ውዳሴን ክወስድ ብቑዕ እዩ። ክብሪ ንኣምላኽ ይኹን። ንሱ ብቑዕ እዩ። እሱ እዩ ድማ ናብቲ ብቕዓት እቲ ዘምጻና። ሃሌሉያ። ንሱ እንታይ እዩ? ኣያና ኢልዎ ኣሎ። ሓቀይ ንሱ እንታይ እዩ? በኽሪ ሓውና። ከምቲ ንሱ ብቑዕ ዝኾነ ንሕና ድማ ብቑዓት ንኽንከውን እንታይ ኣለና? ተኽእሎ ኣለና። ምኽንያቱ ካብ መን ኢና? ናይ መን ዘርኢ ኢና? ናቱ ዘርኢ ስለ ዘለና። ንሱ እንታይ ክገብር? ብቑዕ ኮይኑ እዩ። ስለዚ እቲ ብቕዓት ናቱ፣ እቲ ዝተዋህቦ ዕላማ፣ ነቲ ዝተጸውዓሉ ዕላማ ወይ ድማ ናብታ ምድሪ እዚኣ ዝመጸሉ ዕላማ፣ ንዓይ ንዓኻ ንምድሓን ነታ ዕላማ እቲኣ ብግቡእ ፈጺሙ ወዲኡ። ስለዚ ንስኻ እንታይ ጌርካ ኢኻ? ዓዲግካዮም ብደምካ። እንታይ ገበርካ? ሰባት ዓዲግካ። ነዞም ሰባት ዝዓደግካዮም ድማ ብደምካ እንታይ ጌርካዮም? መንግስቲ ጌርካዮም፣ ኣውቶሪቲ ሂብካዮም፣ ስልጣን፣ ካህናት ድማ ጌርካዮም። ኣገልገልቲ፣ ኣገልገልቲ ሰላም፣ ኣገልገልቲ ፍቕሪ፣ ኣገልገልቲ ትሕትና፣ ኣገልገልቲ ሕብረት ድማ፣ ካህናት ድማ ገበርካዮም። ክብሪ ንኣምላኽና ይኹን። ንጸሊ። ሃሌሉያ። እስኪ ነዚ ኣምላኽ እዚ ክብሪ ንሃቦ። ክብሪ እንዳሃብናዮ ድማ ዝጎደልናዮ ነገር እንተሎ ኣብ ቅድሚ ኣምላኽ ክንቀርበሉ ግባኣና እዩ። ንብቕዓትና ዘጉደለ ዘበለ ወይ ድማ ንብቕዓትና ዘጉድል ዘበለ ክንፈልጦን ክንመምዮን እሞ ኣምላኽና ብሩኽ እዩ። ናብዚ ብቕዓት እዚ ከምጻና ብቑዕ ዝኾነልና ዝረኣየልና ኣሎ እሞ ኣብ ቅድሚ ኣምላኽ ካብዛ ሰዓት እዚኣ ኣትሒዝና ክንእመንን ነቲ ንብቕዓት ከብጽሓና ዝኽእል ኣምላኽ ድማ ህይወትና ናብኡ ክነቕርብ ይግባኣና እዩ። ብሩኻት፣ መዚና ተመዛዚና ክንፈርድን ክንፈራረድን ዘይኮነስ ኣሕዋተይ፣ ናብቲ ተጸዋዕናሉ ዕላማ፣ ናብቲ ብቕዓት እቲ ክንመጽእ እግዚኣብሔር መንፈስ ቅዱስ ኣብ ማእከልና ኣሎ እሞ ኣብ ቅድሚ ኣምላኽና ክንቀርብ ኢና። ሃሌሉያ። ንመጀመርያ ግዜና ኣብዚ ቤት እዚ ዝመጻና ወይ ድማ ናብዚ ብቕዓት እዚ ክንመጽእ እውን ኣነ ትምህርቲ የድልየኒ እዩ፣ እቲ መሰረታዊ ዝኾነ እምነት ክርስትና ክፈልጦ ናይ ብሓቂ ናብዚ ነገር ዝተመሊሰ ክመሃር ደሊ እየ ዝብል እንተ ደኣ ኣሎ ኣሕዋተይ፣ ኣብ ዘለናዮ ኮይንና ክንጽሊ ግባኣና እዩ። እዚ ዕድል ከየምለጠና ከሎ ንኣምላኽ ዝኾኑ ካብ ኩሉ ዓሌት፣ ካብ ኩሉ ኣህዛብ፣ ካብ ኩሉ ቋንቋ ንዓና ክዕድገና ክብል ህይወቱ ዝተሰወ ወዲ ኣምላኽ ኣሎ እሞ፣ ነዚ ወዲ ኣምላኽ እዚ ክንቅበሎ፣ ነዚ ወዲ ኣምላኽ እዚ ክንስዕቦ፣ ነዚ ወዲ ኣምላኽ እዚ ከነገልግሎ ይግባኣና እዩ ብሩኻት። ኣነ ክጽሊ ደሊ እየ ዝብል፣ ኣነ ናብዚ ነገር እዚ ክኣቱ ደሊ እየ ዝብል እንተ ደኣ ኣሎ፣ ኣብ ዘሎ ኢዱ ከርእየና ይኽእል እዩ፣ ወይ ድማ ዳሕራይ ንሓውና ጆሲ ወይ ዮናታን ክረኽቦም ይኽእል እዩ እሞ፣ እቲ መሰረታዊ ዝኾነ ናይ እምነት ክርስትና ብምሉኡ ክመሃሮ ደሊ እየ ዝብል እንተሎ እውን፣ ናብዚ ነገር እዚ ክኣቱ ቤተ ክርስቲያን ትጽዋዕ ኣላ። ሃሌሉያ። ካልኦት እንዳጸለና ኣሕዋትና ሞባእን ዕሽርን ሒዞም ናብ ቅድሚት እናመጹ፣ ንጽሊ ኢና። ኣቦና ነመስግነካ ኣለና። ኣምላኽና ቃልካ ክንሰምዕ ሓይሊ ስለ ዝሃብካና ኣዚና ንባርኸካ ኣለና። ሕጂ ድማ ወኣምላኽና ኣትዩ ክጠቕመና እሞ ኣብ ናብራናን ኣብ ጉዕዞናን ኣብ ምምላስናን ኣብ ኩሉ ኩነታትና መታን ክጠቕመና ሲ ኣብ ህይወትና 100፣ 30፣ 60 ክፈሪ ንጽሊ ኣለና። ወኣምላኽና ሕጂ ድማ ካብቲ ንስኻ ዝሃብካና ዝባረኽካና ወኣምላኽ ካብቲ ዘንጀርበብካና ደስ ኢልና ተሓጒስና ንዓኻ ዝኸውን መስዋእቲ እዩ ዝበልናዮ ብዘይ ዝኾነ ይኹን ተጽዕኖ ብዘይ ዝኾነ ይኹን ስክፍታ ጎይታ ናባኻ እነቕርቦ ንስኻ ዝወሃብ ክህልወና ንጽሊ ኣለና። ወኣምላኽና ነዚ ዘመሓድሩ ኣሕዋትና ድማ ሓለፋ ኩሉ ጥበብካን ምስትውዓልካን ክትህቦም እሞ ወኣምላኽና ናብቲ ንስኻ ክንኮኖ እንደልዮ መዓላ ክውዕል ንስኻ ድግፈና ንጽሊ ኣለና። እዚ ኩሉ ከም ትገብሮ ንኣምነካ ኢና እሞ ብወድኻ ብኢየሱስ ክርስቶስ ስም ንጽሊ።